شالوم شالوم بيتسب እግዚአብሔር አምላክ ከመይ ሓዲርኩም ሰላምን ጸጋን ናይ ክርስቶስ ፍቅርን ጽጉኡን ናይ ጎይታ ምስኩልኹም ሃሌሉያ ኢየሱስ ንዘል ዓለም ጎይታ ኢሎም ድማ ነዚ መዓልቲ ዝኾን ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ናይ መዓልቲ ቃል ልብልድፍኖ መደብና እዩ ነዚ መዓልቲ ዝኾን ቃል ድማ ሓቢርና ክንካፈሊና ሎም እንካፈሎ ቃል ናይ በሕቲ ጊዜ ምስ ጎይታ ዝብል እዩ ሃሌሉያ ናይ በሕቲ ጊዜ ምስ ጎይታ ክብርን እግዚአብሔር አምላክ ይሁን መጽሐፍ ቅዱስ አወንጌል ሉቃስ ከምዚብል ካብቶም ኣብ ናይ ጎይታና ኢየሱስ ክርስቶስ ኣብ ብዙሕ ጽሑፋት በተደጋጋሚ ዝረአዩ ዝነበሩ ንብሕቱ ንውልቁ አጸምዋ ቢሉ ምስ እግዚአብሔር አብኡ ታይም ይወስድ ነይሩ ጎይታና ኢየሱስ ክርስቶስ ካብታ ሓደ አገልግሎቱ በኽብር ጀሚሩ በኽብር ኹድ ዝገበሮ አምላኽ ስለዝኾነ ጥራይ ኮነ ኖ ናይ ዓወት ጎደና ስለስተኸተለ እዩ ካብቶም ሓደ ጎይታ ዝተኸተሎም ጎደና ንብሕቱ ምስተኹሉ ዝኽእል ጊዜ ይወስድ ነይሩ አጸምዋ ቢሉ ምስ እግዚአብሔር ብውልቁ ጊዜ ይወስድ ነይሩ መጽሐፍ ከምዚ ይብል ኣብ ወንጌል ሉቃስ ምዕራፍ 5 ጥቕስ 16 ንሱ ግና ናብ በረኻ እናግለሰ ይጽልይ ነበረ ንሱ ግና ናብ በረኻ ናብ ጽምዋ ስፍራ እናግለሰ ይጽልይ ነበረ ምሰብኡ ሕብረት ይገብር ነበረ ምሰብኡ ጊዜ ይወስድ ነበረ ታይም ይወስድ ነበረ እታ ኣብ ህይወትና ኃይልን ጸጋን ንምልአላ ጊዜ ንብሕትና ምስ እግዚአብሔር መንፈስ ቅዱስ እንወስዶ ጊዜ እንተ ደኣ ክርስቲያናት ኮይና ናይ በሕቲ ጊዜ ምስ ጎይታ ዘይብልና ኮይኑ በኃይል ክንማላለስ ኣይንኽእልኒና ኣብ ህይወትና ጸጉኡ ክበዝሕ ክግለጽ ኣይክእልን እዩ ንምንታይ ተተባሃለ ብመንፈስ ቅዱስ ካብቶም ሓደ ክንምላእ ዝገብረና ጎደና ናይ በሕቲ ጊዜ ናይ ውልቂ ጊዜ ኣብቲ ሰክሬት ፕሌስ ምእታው እቲ ኣብ ጸግዕቱ ልዑል ዝሓድር ኣብ ጽላልቱ ሁሉ ዝኽእል ዝነብር ትብል ቃል ንሳ ኣብቲ ምስጢራዊ ስፍራ ወይ ድማ ኣብቲ ናይ በሕቲ ስፍራ ዝኣቱ ሰብ ማለት እዩ ሪኹም እቲ ስፍራቲ ናይ ሰብ ስፍራ ኣይኮነን እቲ ስፍራቲ ናይ ማንም ስፍራ ኣይኮነን እቲ ስፍራቲ ናይ ትልዑል ጸግዕ እዩ ናብኡ ዝኣቱ ሰብ ኣብኡ ጊዜ ዝወስድ ሰብ ኣብ ጸግዕቱ ልዑል ዝሓድር ሰብ ንሱ ኣብ ጽላልቱ ሁሉ ዝኽእል ይናብሩ ሪኹም እግዚአብሔር አምላኽ ንነፍስ ወከፍና ናብዚ ሰክሬት ፕሌስ ናብዚ ናይ በሕቲ ጊዜ ናብዚ ጸግዕ ናይ ትልዑል ንሕና ንሱን ጥራሕ እንራኸበሉ ንህይወትና ዝልውጠሉ ንካራክተርና ዘዕርየሉ ኃይሊ መሊኡ ዝለቀና ስፍራ ኩሉ ጊዜ ጎይታ ናብኡ ክንኣትወሉ ይዕድመና እዩ ኩሉ ጊዜ ጎይታ ናብቲ ስፍራ ክንመጸሉ ይጽበየና እዩ ኣብቲ ስፍራቲ ጊዜ ሂቦም ዝኣትዉ ክርስቲያናት ኣዝዮም ውሑዳት እዮም ዳስዋዮም ድማ ኣዝዮም ውሑዳት ካብ ምዃኖም ዝተላዕለ ብኽብሪ ዝትስኡ ክርስቲያናት ኣዝዮም ይውሕዱ ንምንታይ ተተባሃለ ኣብቲ ስፍራት ዝኣትዉ ግድን እዮም ህይወቶም ከንጸባርቕ ኢየሱስ ክርስቶስ ብተደጋጋሚ ናብ بحت بوتو ناب صموا بوتا مخاد لمد سلا زنبورو قدما اغلغلوت ابناي صموا بوتا يزلو اغلغلوت مسودو نابناي صموا بوتا يزملس نيرو نمنتاي تتبحاله بحيل جميرو بحيل ننجر كعصو يدل سلا زنبري كبرني እግዚአብሔር አምላክ ይሁን ሓደ መዓልት ግና ንሐዋርያት ንምንታይ ናይ በሕት ስፍራ ይመርጽ ከም ዝነበረ ንምንታይ በይኑ ምሰብኡ ጊዜ ይወስድ ከም ዝነበረ ንምንታይ ንውልቁ ገጽ አምላክ ይደል ከም ዝነበረ እቲ ምስጢር ከርእዮም ስለዝደለየ ንሰለስተ ሰባት መሪጹ ናብቲ ነዊሕ ከረን ሒዞም ደዩ ልክ ኣብቲ ከረን ክጽል ኾሎ ምስሉ ተለዊጡ
ግሎሪ ኣብ ህይወቱ ክግለጽ ጀሚሩ ብርሃን ከንጸባረቕ ጀሚሩ ደበና ክኸቦ ጀሚሩ ድምጽ ካብ ሰማይ ክመጽእ ጀሚሩ ርኢኹም ኢየሱስ ኩሉ ግዜ ኣብቲ ስፍራ ብዝኣተዎ መጠን ክብሪ ወሲኺ ዝምለስ ነይሩ ኣብቲ ስፍራ ብዝኣተዎ መጠን ብርሃኑ ተገሊጹ ዝወጽእ ነይሩ ንምንታይ ተተባሃለ ኣብቲ ስፍራ ብዝኣተኹሞ መጠን ሻይን ኢኹም ትገብሩ ኣብቲ ስፍራ ብዝኣተናዮ መጠን ግሎሪ ኣብ ላይፍና ክግለጽ ዝጅምር ካብ ግሎሪ ናብ ግሎሪ ክንሳገር ንጅምር ንምንታይ ተተባሃለ እታ ቦታ እቲኣ ናይ ለውጢ ቦታ እያ እታ ስፍራ እቲኣ ናይ ለውጢ ስፍራ እያ ኢየሱስ ክርስቶስ ንዘለዓለም ጎይታ እዩ ኣብዛ ስፍራ እዚኣ ግዜ ዝወስዱ ሓያላት ኮይኖም እዮም ዝወፁ ኣብዛ ስፍራ እዚኣ ግዜ ዝወስዱ ብቕብኣት እዮም ዝግለጹ ኣብዛ ስፍራ እዚኣ ግዜ ዝወስዱ ድምፂ ትልዑል መሪሕነት ትልዑል ተቐቢሎም እዮም ዝወፁ ኢየሱስ ክርስቶስ ን12 ሐዋርያት ክሓርዮም ከሎ እንድሕሪኢኩሞም ቅድሚ ንዕኦም ምሕራዩ ኣብ በረኻ ለይቲ ብምልእታ ብጸሎት ይውግሕዋ ልክዕ ጸሎት ወዲ ምስ መጸ ትኽክለኛ ራይት ዝኾኑ ሰባት ይመሪጹ ርኢኹም ኣሕዋት ኣብ ህይወትና ትኽክለኛ ውሳነ ንኽንውስን ዝሕግዘና ኣብቲ ስፍራቲ ግዜ ንወስድ ተኾይኒ ኣብቲ ስፍራ ግዜ ዝወስዱ ውሳኔኦም ትኽክል እዩ ገለገለ ኣብ ህይወትና ዝወሰኑ ውሳኔታት ከቢድ ዝኾነ ስፍራ ስለ ዝቆጻጸሩ ትኽክለኛ ውሳነ ክወስኑ ኣለዎም ገለገለ ውሳኔታት ኣብ ህይወትና ዓብ ነገር ኣብ ህይወትና ስለ ዝሕዙ ወይ ድማ ካብቶም ናይ ህይወት ኣዕኑድ ዝበሃሉ ካብኦም ክኾኑ ስለ ዝኽእሉ ጥንቃቐ ዘድልዮም ውሳኔታት ኣለዉ እዞም ውሳነ እዚኦም ኣብ ፀግዒቱ ልዑል ኣቲኻ ክትረኽቦም ኣለካ እዞም ውሳነ እዚኦም ኣብቲ ናይ ብሕቲ ግዜ ልብኻ ቅድሚቱ ልዑል ኣህዲእካ ድምፁ ክሰማዕ ኣለካ ስለዚ ኣሕዋት እግዚአብሔር ኣብቲ ቦታ ተኽንኣቱ ኾለና መሪሕነቱ ይህበና ኣብቲ ቦታ ኽንኣቱ ኾለና ድምፁ ይስመዐና ኣብቲ ቦታ ተኽንኣቱ ኾለና ይምዕደና ኣብቲ ቦታ ኽንኣቱ ኾለና ይምህረና ኣብቲ ቦታ ኽንኣቱ ኾለና ዝተባላሸወ ካራክተርና ይዕርዮ ኣብቲ ቦታ ኽንኣቱ ኾለና ኣብ ድኻም ዘበለ ነገራት ሓይሊ ይኾነና ኣብቲ ቦታ ኽንኣቱ ኾለና እግዚአብሔር ጸጉኡ የብዝሐልና ካልእ ሰብ ገይሩ ንሓድሽ መልእኽቲ ንሓድሽ ዕዮ እንደገና ሪሊዝ ይገብረና ካብቲ ስፍራት ዝተለቐቑ ንዓለም የናውፅዋ እዮም ካብቲ ስፍራት ዝወፁ ንብዙሓት ንበረኸት ይኾኑ እዮም እዚ ስፍራ እዚ ንኹልና ተፈቒዱና እሞ ካብ ሎሚ ጀሚርና ንእተዎ ሻሎም